እንሆ ንበረከት ካብ ጆይ ሄር ኮሌክሽን፣ ናይ ምሩጽ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይ ዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ከመይ ጸኒሕኩም ክቡራት ተኸታተልትና? በዓል ፋሲካ ከመይ ነብዕሎ ከም ዘለና መቸም ትርእይዎ ኣለኹም። እስከ ኣብ መንጎና እስከ ዲስካሽን፣ በዓል ፋሲካስ እንታይ ትዝክራ? እንታይ ደስ ዝብለክን ነገር ኣሎ ንዓኽን? ቅድም ብትርጉሙ ዶ ክንጅምር ወላ? ጽቡቕ፣ ብትርጉሙ ተጀሚርካ ዝበለጸ። እወ፣ ፋሲካ ሕጂ ክርስትያን ጥራሕ ኣይኮናን ነብዕሎ፣ ኣይሁዳውያን ነብዕሎ እዮም። እቲ ቀንዲ ትርጉሙ ድማ ካብ ጳጻሕ ዝብል ናይ ዕብራይስጥ ቃል ይወጽእ እዩ። ምስጋር ዝብል ትርጉም ድማ ኣለዎ። ቀንዲ መበገሲኡ ድማ ተሰዲዶም ነይሮም ምሽ እስራኤላውያን ናብ ግብጺ። ሽዑ ካብ ግብጺ ድማ መሊሶም ብቀይሕ ባሕሪ ገይሮም ሰልጢኦም ክሰግሩ ከለዉ፣ እታ ምድራታዊ መንገዲ ማለት እዩ፣ ሙሴ ከስግሮም ከለዉ፣ ሽዑ ካብኣ ትብገስ ምስጋር ሰጊሮም ማለት እዩ። ስለዚ ካብ ባርነት ናበይ ሰጊሮም ኣለዉ? ናብ ናጽነት ሰጊሮም። ዳትስ ዋይ ሕጂ ፋሲካ ምስግጋር፣ ካብ ባርነት ኔርካ ናብ ናጽነት፣ ናብ ሓርነት፣ ናብ ብልጽግና ክትሰጋገር ከለኻ ፋሲካ ኢልና ንጽውዖ ማለት እዩ። ካልእ ካብ እቲ ናይ ክርስትያናዊ፣ እዚ ናይ ኣይሁዳውያን ክነግረኩም ጸኒሐ። ክርስትያናውን ኣይሁዳውን ትርጉሙ ድማ ጎይታና የሱስ ክርስቶስ ኣብታ ሰንበት ናይ ፋሲካ ትበሃል ሽዓ ተንሲኡ። ዳትስ ዋይ በዓል ፋሲካ በዓል ትንሳኤ ኢልና እውን ንጽውዓ። እዚ እቲ ቀንዲ ትርጉሙ ክኸውን ከሎ፣ ኣብዚሕልክን ድየ ዘረባ? ኖ፣ ኖ፣ ኖ። ኣመል ኣለኒ እንድሕር ማይክሮፎን ሒዘ ተዛረቢ ተዛረቢ እዩ ዝመፀኒ። ስለዚ ኣነ ሕጂ ሓንቲ ኣብዚኣ ክንርዳኣ ዘለና ዝብል በዓል ፋሲካስ ጾመ ልጋምና ጥራሕ ንፈትሓሉ ወይ ካብ ከምዚ ጾምና ቀኒናስ ናብ ጥልላት ንኣትወሉ ጥራይ ዘይኮነ ጌርና ክንርድኦ ዘለና ሲ ምስግጋር ክንብሎ ጸኒሕና። ሕጂ ናብ ብዙሕ ኢኻ ትሰጋገር። ባይ ዲፎልት ሕጂ ኩላና ኣብ ሓድሽ ዓመት እንታይ ኢና ንገብር? ኣብ ከምዚ ከምዚ ጸኒሐ እሞ ናብ ከምዚ ንሰጋገር። መብዛሕትኡ ናብ ሓድሽ ዓመት ጥራሕ ኢና ከምኡ ንብል። ከም ናተይ ኣረዳድኣ ሕጂ ኣብ ሓድሽ ዓመት ጥራሕ ዘይኮነ ከምኡ ክንብል ዘለና፣ ወላ ኣብ በዓል ፋሲካ እውን እቲ ቀንዲ ትርጉሙ ከማን ንሱ ምስጋር ስለ ዝኾነ ኣብቲ ዝነበርናዮ ሕማቕ ተነይርና ናብ ጽቡቕ ንሰግር፣ ድሕሪ ጽቡቕ ነይርና ከዓ ዝያዳ ንዑ ወሲኽናሉ ከምኡ እንዳገበርና ክንከይድ ይፈቱ። ክቡራት ተዓዘብትና ከዓ በዛ ናተይ ርድኢት ካብዚ ዘለናዮ እዋን ኣሰጋጊሩ ኣምላኽ ናብ ዝያዳ ናብ ዝበለጸ እዋን ክንሰጋገር ተስፋ ይገብር። ርሑስ በዓል ፋሲካ ግበረልና። ብኸመይ ትሕልፍዮ ዲኺ ኢልክኒ? ማለት ፍሉይ ጠብላሕታ ኣብ ፋሲካ ካብ ኣነ ዝግበሩ ነገራት። እወ፣ ፍሉይ ጠብላሕታ ዝገብረለይ፣ እታ ፋሲካ እታ ንቀዳም ንሰንበት ማለት እዩ። ሽማዕ ሒዝካ። ጥዋፍ። እወ፣ ጥዋፍ ሒዝካ ሽምዓ ማለት እዩ። ናብ ቤተክርስትያን ክትኸይድ ከለኻ፣ ዑደት ክትገብር ከለኻ ዝያዳ ዋላ ቆልዓ ከለኹ ሕጂ እታ ዑደት ግብሪ ዘበልኩ ድቅስ እየ ዝብል ነይረ። ግን ፍሉይ ዝኽሪ ኣለዎ። ምስ ዓበኻ ከዓ ዝያዳ ማለት እዩ ኣብቲ ስርዓት ኣምልኾ ትሳተፍ። እሱ ጦብላሕታ ገብረለይ። ሽዑ ሰንበት ምስ ኮነ ገዓርካ በሊዕካ ንግሆ ቡንካ ክትሰቲ ከለኻ ገለ ከዓ ዝያዳ ኩላና ንሕልፎ ማለት እዩ። ኤሪኽ። ባሲ ካብዚ ናትኪ ዝፍለ ኣይኮነን። ኣውደ ኣመት እሱ እዩ፣ እቲ ፋሲጋ እሱ እዩ ትርጉሙ። እቲ ኣውደ ኣመት ኣበዓዕላ ከዓኒ ካብቲ ካልእ ኣውደ ኣመት ዘፍሊ እኳ እንተዘይብሉ፣ ማለት እቲ ኣበዓዕላና፣ ከምቲ ኩልና ንገብሮ ጻዕዳ ክዳን ተኸዲንና፣ ቡና ጌርና፣ ደርሆና፣ ፋሚሊ ተኣኪብካ ገለ ተብዕሎ እዩ። ፍሉይ ግን ናይ ፋሲካ እታ ፍርቂ ለይቲ፣ ናብ ሰንበት ተውግሕ፣ ናብ ትንሳኤ ማለት እዩ። ክርስቶስ ተንሥአ እሙታን ኢልና መስቀል ንሳለም ኣብ ቤተክርስትያን ኬድና፣ ንሳ እያ ፍልይቲ ቀንዲ ንዓይ፣ እሳ እያ ንዓይ ትፍለየኒ ማለት እዩ ፋሲካ። እታ ሽዓ ንብላ ንዝክራ ተኾይንና፣ ክርስቶስ ተንሥአ እሙታን በኀበ ወሥልጣን። አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም ክበሃል ከሎ ብፍሉይ ኣነ ይዝክሮ ማለት እዩ። ናይ ብሓቂ ከምዚ ወላ ኣነ ከማን ካብ ናተን ኩሉስ ኦልሞስት ዘ ሴም እንድዩ። ብዓብዩ ኣነ እታ ቀንዲ ደስ ትብለኒ እታ ጥዋፍ ክትብራህ ከላ ሽዓ ብጣዕሚ እያ እንድዒ ምሽ ንዓይሲ ፍሉይ ከምዚ ሓደ ዝኾነ ይኹን ነገር ኣብ ሓደ ጸልማት ጸኒሕካ ብርሃን ክውላዕ ከሎስ ፍሉይ ትርጉም ዘለዎ ልክዕ ንሳ ከዓ ከምኣ ስለ ዝኾነት ኣነ ካብታ ናይ ጥዋፍ ምብራህ ክትኮን ከላ ብጣዕሚ እያ ብዓብዩ እቲ ናይ ኣውደ ዓመት እቲ በሊዕካ ሰቲኻ እቲ ንግሆ ትገብሮ ሴረሞኒ ቡንካ እናሰተኻ እሱ እንድዩ። ግን ብዓብዩ ኣነ እታ ጥዋፍ ክትውላዕ ከላ ንዓይ ከዓ ንሳ ደስ ትብለኒ ማለት እዩ። እወ እታ ክስታይ ከኣኒ ረሲዐልክን ኣብ ዓርቢ ስቕለት ከኣ ማለት ስኒ ኢየሱስ ንዓና ከድሕን ኢሉ እዩ ተሰቒሉ። ሕጂ ዓርቢ ስቕለት ክስቀል እንከሎ ናብ ሲኦል ክኣቱ ከሎ ሰይጣን ሽዑ ተሳዒሩ ማለት እዩ። ሽዑ ኣብ ቤተ ክርስቲያን ክሰግዳ ከለኽን ተዘኪርክንኣ ከበሮ ጾመ ኣርብዓ ምሉእ ኣይህረምን እዩ ብዘይካ ሆሳእና። ሽዓ እያ ትህረም። ዲቕ ዲቕ ኩሉ ግልብጥብጥ እዩ ድብል። ብጣዕሚ እዩ ደስ ዝብለካ። በቃ ገለ ነገር ኣሎ ዝፎኽሰካ ካብ ውሽጥኻ ናይ ብሓቂ እሱታት ብጣዕሚ ክስታይ ደስ ዝብለኒ ንዓይ። ሳሉ። ኩሉ ኢልክና ኢኽን። ከምቲ ዝበልክዮ ንዓና ኢሉ ርእሱ ትሒቱ ትሕትና ዝመሃረና ኣብ መስቀል ኮይኑ ጎይታና ኢየሱስ ክርስቶስ ናብዚ በዓል እዚ ዘብጽሓና ክብርን ምስጋናን ንዕኡ ይኹን። መጀመርታ ተወሳኺ ከም ዝበልክኖ ገሌኽን ጥዋፍ ገሌኽን ኣብ መስቀል ክሳለም ከሎ ዝበሃል ቃል ኣነ ኸዓ ብፍሉይ እንድዒ እቲ ህርመት ልበይ ድዩ እቲ ህርመት ኣይፈልጥን እየ። ኣብቲ ከበሮ ዝህረመሉ ግዜ ኣብቲ ቅኔ ዝቃነየሉ ግዜ በቃ ክነግረኪ ኩሉ ስምዒታተይ እዩ ዝትስእ። ናይ ብሓቂ ክነግረኪ ምናዳ ብስምዒት ተሓጒሶም ሰይጣን ተደጒሩ ተባሂሉ ክሽብሸር ከበሮ ክህረም ከሎ በቃ ኣይተሓዛለይ እምበር ምስኦም እየ ዝነጥር ኣነ። ዋላ እቲ ቅኔ ደድሕሪኡ ኣይትኽእሎን ኢኻ። እቲ ቅኔ ክትብል ትፍትን። ብዓብዩ ኸዓ ዓባየይ ሒዛትና በብሪጋ ገለ እያ ትኸይድ ነይራ። ሽዑ ካብኡ ምስ መጸት ገዓት ጊዕታ ጊዕትና ክንቅበላ ከለና እዚ ኩሉ ነገራት ተዘክረታት ኣለኒ። ብዓብዩ ድማ እቲ ዘለዎ ነቲ ዘይብሉ፣ እቲ ርኹብ ነቲ ስኡን ዝተሓጋገዘሉ እዩ እቲ ቀንዲ መልእኽቲ ናይ ኣውደ ኣመት። ከመይ ተኢልናሲ ትሕትና ምሂርና እዩ ኣብ መስቀል ተሰቒሉ። ስለዚ እቲ ትሕትና ክንስዕቦ ኣለና። በጊዕ ናይ ዝሓረድካ፣ ክዳን ናይ ዝተኸደንካ፣ ናይ ዘጋየጽካ ዘይኮነስ ዋላ ካብታ ትርካብና ቁራስ እንጌራ ነቲ ዘይብሉ እንተካፊልናዩ በረኸትናን ሽሻይናን ዝዓብን እሞ እዚ መልእኽቱ እዚ ኸዓ ዝዝከረኒ ንዓይ ማለት እዩ። ልክዕ ብዓብዩ ጎይታና የሱስ ክርስቶስ ንፍቕሪ ኢሉ ተሰዊኡልና ንዓና። ስለዚ ብድሕሪኡ ፍቕሪ ዘይነርእየሉ ኣብነት የለን። እዛ ሳሌም ክትብላ ጸኒሓሲ ብሓጺራስ ተፋቐሩ፣ ተፋቒርናስ ብሓንሳብ ሼር ንግበር እንድያ። ስለዚ ሼር ንግበር ኩላህና። ስለዚ ሕጂ ምሳሕ ኣብ ገዛይ። ድራር ገዛና። ጽባሒቱ። ጽባሒቱ። ዳግማይ ትንሳኤ ኣሎ፣ ዒድ ኣሎ። ሳሌመይ ኣብታ ዝበልክያ ክምልኣልክስኒ ኣብቲ ንፋቐር ንተሓጋገዝ ዝበልክዮስ ኣብ ልዕሊ ኩሉ ድማ ሓዳጋት ክንከውን ገዳፋት ክንከውን ዝበለጸ እዩ። ከምቲ ጎይታና መድሓኒናን ኢየሱስ ክርስቶስ ኣብ መስቀል ተሰቒሉ ነቶም ዝቐትልዎ ዝነበሩ ዝቕጥቅጥዎ ዝነበሩ ዝሰቐልዎ እውን ደቂ ሰባት ስኒ ተሰቒሉ ከሎ ኣብ መስቀል እዩ ኦ ጎይታይ ኦ ኣቦይ ዝገብርዎ ዘለዉ ኣይፈልጡን እዮም እሞ ይቕረ በለሎም ኢሉ። ሕጅስ ንሕና ድማኒ ፍቕሪ ክምህረና ኢሉ እዩ ተሰቒሉ፣ ሕድገት ክምህረና፣ ምትሕግጋዝ ክምህረና፣ ሃይማኖትና ክምህረና ኢሉ እዩ ተሰቒሉ እሞ ንሕና እውን ንዕኡ ደይ ንደግመሉ ኣብነት የብልናን። ስለዚ ስኒ ክንተሓጋገዝ ኣለና፣ ንዝበደሉና ይቕረ ክንብል ኣለና፣ ከነፍቅሮም ኣለና። ንዘፍቀሩኻ ጥራይ ምፍቃር ስኒ ፍቕሪ ኣይኮነን። ስለ ዘፍቀሩኻ ኢኻ ተፍቅሮም ዘለኻ። ንዘየፍቅሩኻ ንጸላእትኻ እውን ከተፍቅር ኣለካ እየ ድብል በዚ ኣጋጣሚ ማለት እዩ። ጽቡቕ ኣለኺ። ኣብኣ ከላ ከዓኒ እዛ ኣነ ደስ ትብለኒ መዝሙር ማለተይሲ ኣብቲ ናይ ጾም ኣብ ናይ ስግዳን ኣብ ናይ ገለ ጸኒሕካ ዓርቢ ስቕለት ክኸውን ከላ ወረብ ገይሮም ወዲኦም ብርሃን ተወሊዑ ትዝመር መዝሙር ብጣዕሚ እየ ዝፈትዋ። ኤሩ ኣብ ምዝማር ናይ ክስታይ ገለ ተዓሽሙ እንዲኺ ሕጂ እንዳሞሞ ኣነ ከዓ ንሕግዘኪ ምሳኺ። በቃ ኣላ እንዶ ባዕላ እዛ ዝንባለ ናይ ምዝማር ደለዋ እውን ኩሉ ሓደ እዩ። ኩላትና ብሓንሳብ ንዘምር፣ ኩልና ንፈልጦ እንዲና። ንሴብሖ ንሴብሖ ለእግዚአብሔር ንሴብሖ። ንሴብሖ ለእግዚአብሔር ስቡሐ ዝተሰብሐ ስቡሐ ዝተሰብሐ ስቡሐ ዝተሰብሐ ስቡሐ ዝተሰብሐ። ነመስግኖ ነመስግኖ ንእግዚአብሔር ነመስግኖ ነመስግኖ ንእግዚአብሔር ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ። ነብስና። ቃለ ህይወት የስምዓልና። ኣሜን። ኣብ ዓለም ብዓቢኡ ትርጉም ምፍጣርና ንኣምላኽ ምምስጋን እዩ። ካብ ንኣምላኽ ምምስጋን ዝዓቢ ነገር ኣሎ ኢለ ኣይሓስብን እየ ኣነ። እሱ እዩ እቲ ዝዓበየ። ንዑ ምግልጋል ምምስጋን ዝበለፀ ነገር። እወ፣ እቲ ትርጉም ምፍጣርና እውን ንሱ እዩ። ስለዚ ተዓዘብትና ዘረባ ከይነብዝሐሎም በዓል ፋሲኮም ሰላም ገይሮም መታን ከውዕልዎ ንኩላህና ኣመንቲ ክርስትና ርሑስ በዓል ፋሲካ እንቋዕ ጾመ ልጓምና ፈትሓልና እንዳበልና ርሑስ በዓል ነቶም ኣብ ጾም ረመዳን ዘለዉ ረመዳን ከሪም፣ ነቶም ብሕጂ ዒድ ደብሉ ኩሉ በቃ፣ ዒድ መብሩክ። ንኩሉ በቃ፣ ኣጠቓሊሉስ ርሑስ በዓል ይግበረልና። ይግበረልና። ድርብራብ በዓላት ኣብ ውሽጥን ኣብ ደገን ዘለና። ክቡራት ተኸታተልትና መደባትና ዝወዳእና ከይመስለኩም ገና ቀጻሊ እዩ ዘሎ። ሎማዓንቲ ኣብዚኣ ተኣኽለና። ንኩሎም ኣብዚ ምሳና ነዚ መደብ ክውን ዝገበሩ ካሜራማን፣ ኣካየድቲ ስራሕ ነመስግኖም። ብዓብዩ ድማ ነዚ መደብ ክውን ዝገበሩ ህድሞና ነባሪት፣ ነመስግኖም ማለት እዩ። ንኩሉ ህዝቢ ኤርትራ ርሑስ በዓል ግበረሉ። ነዚ ምሳይ ዝበዓል ርሑስ በዓል ግበረልና። ኣሜን። ንስድራ ቤተይ ንኩላቶም ርሑስ በዓል፣ ብፍላይ ድማ ንሓይልታት ምክልኻል ኤርትራ ንውሽጥን ኣብ ደገን ትርከቡ ኤርትራውያን ድማ ርሑስ በዓል። እቲ ምምስጋን እኮ ኣመስጊነልክን እንዴ ንኩላቶም ናይ ውሃና መልእኽቲ ክትህባ ግን መድረኽ ንዓኽን እዩ። ብመን ክጅምር? ብኤሩ። ቴንክ ዩ ኣሲ። ርሑስ በዓል ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ደሎ፣ ብፍላይ ድማ ንኣመንቲ ክርስትና፣ ዒድ ቀሪቡ ስለ ዘሎ ድማ ዒድ መብሩክ ንኣመንቲ ምስልምና፣ ብዓቢኡ ንስድራ ቤተይ፣ ንሓይልታት ምክልኻል፣ ብዓቢኡ ድማ ንዓኹም ንስድራ ቤት ህድሞና ነባሪት። የቐንየለይ። ርሑስ ኣውደ ዓመት ንኩሉ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ፣ ንሓይልታት ምክልኻል ኤርትራ፣ ንመላእ ስድራ ቤትክን ፈተውትኽን ኣድነቕትኽን ንተኸታተልቲ መደብ፣ ህድሞና ቻነል ነካየድቲ ስራሕ ንብሙሉእ ህዝቢ ርሑስ ኣውደ ዓመት። ሓራይ፣ ርሑስ ኣውደ ዓመት ኩላትኩም ተኸታተልቲ ህድሞና ነባሪት፣ ኣብ ውሽጥን ኣብ ደገን ትቕመጡ ኤርትራውያን፣ ኣብዚ ምሳይ መሳርሕተይ ዘለኹም ፋሚሊ ናተይ፣ ፍሬንድስ ናተይ፣ ቲፎዞ መሳርሕተይ ንስኹም ንዓኽን ብዓብዩ ርሑስ በዓል ፋሲካ። በዚ ኣጋጣሚ እዚ ከነመስግኖም ንደሊ ኣራራት ሬስቶራንት፣ ከምኡ እውን እንዳ ገብረ ትንሳኤ ፓስቸርያ፣ ብፍላይ ድማ ሰሚራ የማነ ብጣዕሚ ነመስግን። ርሑስ በዓል ፋሲካ ድማ ንብል። ርሑስ በዓል ፋሲካ ንኹልና። ሓራይ ክቡራት ተኸታተልቲ ህድሞና ነባሪት መደብና መቸም ትፈትዎ ክትብሉ ተስፋ ንገብር። ሕጂ ኸ መን ሒዘናላ ዝመጻ ኢልኩም ዶ ትህንጠዩ ኣለኹም? ኣቲ መን ክነምፀሎም? ብሓባር ኮይና ንከታተላ። ናይ ሕጂ እሞ ወላ ንዓኽን ኣይነግረክንና። ናይ ብሓቂ። ምስ መፀ ወይ ምስ መፀት ንረኣያ። ባስ የጋሻና ነምፅእ። ንቐበል። ሰላም ሰላም፣ ከመይ ቀኒኹም? ኣብ ውሽጥና ኣብ ደገን ዘለኹም ክቡራት ተኸታተልትና መደብ ህድሞና ቻነል፣ ርሑስ በዓል ትንሳኤ ይግበረልና ብለኩም። ሰላም ክቡራት ተኸታተልቲ፣ ሕጂ ድማ ነታ ክብርቲ ጋሻና ክነእትዋ ኢና። ጓል እያ፣ ናይ ገዲም ኣርቲስት እያ። ክሳብ ሕጂ እውን ኣርቲስት እያ ዘላ። ናብኣ ዶ ነብሎ? እወ፣ ብዝያዳ እኳ ንስኹም ማለተይሲ ኩላና ንፈልጣ እንዲና፣ ገሌና ካብ ብንእስነትና፣ ገሌና ኣብ ዝተፈላለዩ ሙቪታት፣ ተኸታተሊ ፊልሚ ኣብ ኤር ቲቪ፣ ኣብ ዝተፈላለዩ ስራሓት ዝነበረት ዓባይ ሓፍትና፣ ስነ ጥበበኛ መምህርና። መን? እሞ ናብኦም ዶ ነብሎም? ናብኣ ነብሎም። ፊዮሪ ጁሰፐ። ፊዮሪ ሓፍተይ እንኳዕ ደሓን መጻኺ። ደሓን ጸናሕክን። ፊዮሪ። ደሓን ዶ? ከመይ? ዕድሜና ኣኽቢርኪ ብምምጻእኪ ኣዚና ኢና ነመስግነኪ። ኣነ እውን ኣኽቢርኩም ስለ ዝዓደምኩኒ ብልቢ እየ ዘመስግን። ናይ በረኸት። ኮፍ በሊ ፊዮሪ። ሰላም ሰላም ተኸታተልቲ መደብ ህድሞና ነባሪት ቻነል። ህድሞና ነባሪት ከም ቻነል ብናትኩም ደገፍ ኣብዚ በጺሓቶ ዘላ ንደረጃ ንኽትበጽሕ ክኢላ ኣላ እሞ፣ ብኡ መንጽር ድማ ቻነልና 500,000 ተኸታተልቲ ብምርካብ ናብዚ ደረጃ በጺሓቶ ዘላ ንኽትበጽሕ ብናትኩም ደገፍን ኣበርክቶን እዩ እሞ፣ የቐንየልና፣ ክብረት ሃበልና እናበልኩ፣ ርሑስ በዓል ፋሲካ። ሕራይ ፊዮሪ ሓፍተይ፣ ዕድሜና ኣኽቢርኪ ብምምጻእኪ ደጊምና ነመስግነኪ፣ ብሽምናን ብሽም ህድሞና ነባሪትን ማለት እዩ። የዕልላ ኣበላ ፊዮሪ ምጺናልክን ኣለና፣ ዕላል ናባኽን። እዋእ ናርዲ፣ ብጣዕሚ ኢና ተሓጒስና። ማለት ፊዮሪ መምህርና፣ ዓባይ ሓፍትና፣ ናይ ቀደም ዓባይ ኣርቲስት ኢኽን ጸዊዕክናልና። ሎማዓንቲ ምሳኺ ኮፍ ኢልና ኣብዚ ፍቓደኛ ምዃንክን ክንሓተኪ ብጣዕሚ ደስ ዝብለና። ብጣዕሚ ኢና ኸኣ ነመስግነኪ። ኦኬ፣ ክብረት ይሃበለይ። ኣነ እኮ ዓባይ ኣርቲስት ክትብላኒ ቁሩብ ከቢዳትኒ። ጀማሪት እየ ድበሃል ኣነ። ናይ ብሓቂ ኖ፣ ኖ። ኣይ፣ ናትክ እንዳረኣና እንዲና ዓቢና። ናይ ብሓቂ ብእውነት። ወላ እስካ ሕጂ ኸኣ ከይተቐየረት መልክዓ ኣይተቐየረ። ከም ኣይላ እያ ደላ። ገሪመኒ እዩ ኣነ በቃ ደሎ። ኣርቲስት ኣይኣርግን እዩ ዝበሃል ሲ ኣብ ፊዮሪ ኢና ርኢናዮ ብግብሪ። ዝበሃል ሲ ኣብ ፊዮሪ ኢና ርኢናዮ ብግብሪ። እዚኣ ተስፋ ክትባኒ ኢልክኒ ኢኽን እምበር። ናይ ብሓቂ ልክዕ ከማይ ኢኺ ደለኺ። Thank you, thank you. ሓራይ ፊዮሪ ሓፍተይ፣ ብሕጂ ኣርባዕተ ሕቶታት ሓንቲ ክንሓተኪ ኢና። ቅድሚ ምሕታትና ግን እዚኣ ብሽም ህድሞና ነባሪት ናይ ኣውደ ኣመት ቀዳመይቲ ጊፍትና እያ። Thank you, thank you. ብጣዕሚ እየ በዚኣ ጥራይ ዘመስግን። ኮና ክንዓጽወኪ ብዙሕ ኣሎ። ኣጆኺ። መጀመሪት እያ እዚኣ። Thank you. እሞ ከምቲ ናርዲ ትብሎ ዝጸንሐት፣ መጀመሪ ናብቲ መደብና መእተዊ ኣርባዕተ ሕቶ ሓንቲ ኢና። እነብዝሓልኪ ኢና ኣጆኺ። እሺ፣ ሕቶ ኣይተበርትዓለይ ጥራይ። ቀሊል እዩ። ኣነ ደሞ ክጅምር? ጀመሪ። ፌሮ ሓፍተይ፣ ከምቲ ኩላህና ንፈልጦ ተዋሳኢት ኢኺ። መጀመርታ እዚ ዓለም ስነ ጥበብ ብምንታይ ኢኺ ኣቲኽዮ? መጀመርያ ዝኣተኽዎ እኮ ዳርጋ ብምርኣይ እየ ክብለኪ ዝኽእል። ደስ ኢላትኒ ዝረኣኽዋ ፊልም ፈቲሐ ዶ ክምርዓወኪ ትብል። ሲነማ ምስ ኣተኹስ ከይወጻኹስ ሰለስተ ግዜ ርእየ። በቃ ንመን ክትርኢ ተልክኒ ኸኣ ንወይኒ ችና። እቲ ሒዛቶ ዝነበረት ገጸ ባህሪ ብጣዕሚ እየ በቃ ደስ ኢልኒ፣ ፈትየዮ። ሰለስተ ግዜ ርእየያ ወጼ። ብድሕሪኡ እንታይ ስራሕ ክኾይኑ ተልክኒ ካርተሊና ገዚኤ ንወይኒ ክረኽባ። ስቕ ኢለ ከተማ ወጽእ። በቃ ይደልያ ይሓልፉ እዮም በዚ ይበሃሉ። በቃ ረኺበያ ኸኣ ይፈልጥ። ከይሃብኳ ክሳብ 4 5 ዓመት ኣብ ተቐሚጣ ምሳይ። ድሕሪኡ ግን ተራኺብና ማለት እዩ። ሕጂ በቃ እቲ ድሌትሲ ካብኣ ዝተበገሰ እዩ። ክጅምር ዝኸኣልኩ ኸኣ ኣብ ኣኽርያ እየ ተወሊደ ዓብየ። ኣኽርያ ኸኣ ዳርጋ ናይ ስነ ጥበባውያን ቦታ እዩ። ብጣዕሚ ብዙሓት ስነ ጥበባውያን። እወ፣ ሕጂ ብኸመይ ክጅምር እየ ገለ ትብለሉ ኣይኮነን። ስምረት ሊንጎ ነይራ፣ ኣቶ ብርሃን ኣስመላሽ። ሽዑ ንኣቶ ብቐረባ ኣነ ብጃኻ ክሰርሕ ደሊ እየ ምስ በልክዎ፣ በቃ በሊ ትምህርቲ ክንመሃር እንዲና ኣብኡ ክጽውዓኪ እየ ኢሉ። ወዱ ኻዳ ሽዑ ትምህርቲ ምህር ነይሩ። ጸዊዕኒ ማለት እዩ። ገና ተማሃሪት እየ ነይረ ሽዑ። ሽዑ ናብ ወዱ ኻዳ ከይደ ዕድል ሂብኒ፣ ተማሂረ፣ ተመሪቐ ምስኦም፣ በቃ በዚ እየ ጀሚረ ማለት እዩ። ናይ ብሓቂ ካብ ኣልዓለታ ኣብ ኣኽርያ ብጣዕሚ ብዙሓት ኣርቲስት እዮም። ብጣዕሚ፣ ብጣዕሚ። ካብ ንኣሽቱ ኣለዉ፣ ሕጂ እሞ ንኣሽቱ ብጣዕሚ ናይ ኳዳ ብጣዕሚ ብዙሓት እዮም። ብዙሓት ብጣዕሚ። ማሕበራዊ ህይወት ይመስለኒ ብሓባር ስለ ዘለዉ ጸላለዎ ኾኑ። እዋ፣ እዋ፣ ዋላ ስነ ጥበባውያን ደይኮኑስ ካብ ኣንስቲ ጀሚርካ ንኣሽቱ ዓበይቲ ኩሎም እቲ ዝዛረብዎ ዋዛ ገለስ ናይ ዋዛ እዩ። ብጣዕሚ፣ ብጣዕሚ። ሕራይ ፌሪ፣ ኣነ ኸኣ ብፍሉይ ከምዚ ዝበዝሐ ምስ ታፍላን ሱዚኖን ዝሰርሖ ስራሕ ማራ እዩ ደስ ዝብለኒ። ቁሩብ ንድሕሪት ምልስ ኢልኪ ክትዝክሪ ከለኽስ ከመይ እዩ ንዓኺ? እውይ፣ ብጣዕሚ እየ ዝናፍቖ። ብጣዕሚ። ግን ምስ ሱዚኖ ብዙሕ ክሰርሕ ኣይክእልን ምዃነይ ኣነስ ተረዲእኒ እዩ ሽዑ። ምኽንያቱ ብሰንከይ ጥራሕ ክንደይ ሻዕ ካት ይብሉ ነይሮም፣ የስሕቐኒ። ዋላ ነጊርኒ ከሎስ ንእሽተይ ተእትዩላ በቃ ካዕካዕ ኢሉ ሰሓቕ ይሞልቀኒ። ካት ይበሃል፣ መሊስና ንጅምር። ንእሽተይ ከኣ እውስኸላ፣ የስሕቐኒ። ብኸምኡ በቃ ዳርጋ የሸግሮም እየ ብሰሓቕ ጥራይ። ናይ ኮሜድያን ባህሪ ስለ ዘለዎም ሰም ቁሩብ። ብጣዕሚ፣ ብጣዕሚ። ካብተን ሽዑ ብፍሉይ ትዝክርየን ነገራት ይህልዋኺ ዶ? እወ፣ ናይ ሱዚኖ ኣነ ብፍሉይ ዝክራ፣ ዋላ ህዝቢ ኸኣ ንዓ ይፈትዋ ኮይኑ ዝስምዓኒ። ዝበዝሐስ ኣብታ ክስታይ ሰሪሕኪ እንዲኺ ትብሎ፣ ኣረቂ ትብል። ሰላጣ ሰላጣ ትብሎ። በቃ፣ እወ። ሽዑ ኣዘንጋዕ ኣቢልካ። ኣረቂ ትሰትየላ ድብላ። ክምህር ኢሉስ ንባዕሉ ሰኺሩ ዝወፀላ፣ እሳ ብጣዕሚ እያ ተስሕቐኒ። ኣይርስዓን እየ ኸዓ። ብሓፈሻ ግን እቲ ትላበሶ ገጸ ባህሪ ናይ ፊዮሪ ኣዝየ ኣነ ከም ሳሌም ክዕዘባ ከለኹ ካብ ብንእስነትካ ጀሚርካ፣ ካብ መልክዓ ጀሚርኪ ኣነ ዘይትርስዓኒ፣ ፍጮ ስንኺ፣ እዚኣ ዘላ ብረትኪ፣ ኩሉ ነገር ማለት እዩ። ዋላ እቲ ትላበስዮ መብዛሕትኡ ግዜ ኸዓ ከምዚ እቲ ገጸ ባህሪ ሒዝክዮ ትላበሲ፣ ናይ ሓደ ኣዝዩ ተጻራሪ እዩ። ኣዝያ ትላበሶ። ሕጂ ሓይሊ ናይ ሓደ ተዋሳኣይ ኣበይ ኢኻ ትርእዮ መሲልኪ? ንሓንቲ ሙቪ ነታ ዝተዋህቦ ካራክተር ተላቢሱ፣ ደጽልእ ባህሪ ተኾይኑ ደጽልኣካ፣ ደፍቱ ባህሪ ዘፍትወካ ተኾይኑ መሲልዎ ስለ ዝኾነ እዩ ንዓኻ ኣዝዩ ዝስሕበካ። እዚ ካብቲ ብንእስነተይ ከሎ እቲ ኣዝዩ ዝስሕበኒ ዝነበረ ናታ ካራክተር እዩ። ኣብዚ ኮፍ ኢላ ክሪኣ ከለኹ ከዓ ሓቂ ዘረባ ብጣዕሚ እዩ ደስ ዝብለኒ። Thank you። ናይ ብሓቂ። ፊዮር፣ ሳልሰይቲ ሕቶ ናበያ መስለኒ? እወ፣ ሳልሰይቲ። ካብዚ ስነ ጥበብ፣ ካብ ሙቪ ገለ ካብ ዘይንርእየክስ ነዊሕ ኮይኑ ኣሎ። እንታይ እዩ እቲ ምኽንያት? ሓቂ እዩ። ዳርጋ 6 7 ዓመት ኮይኑ ኣለዎ። እወ፣ ነዊሕ ኮይኑ። እሱ ኸዓ ቀዳምነት ኣደ ቆልዑት ኮይነ። ሓጎሰኪ። ኣሜን። Thank you, thank you። ካልኣይ ከዓ ምስ ኣቦይን ኣደይን ዓበይቲ እዮም። ምስኦም እየ ዝነብር። ብጣዕሚ ዓብያ፣ ብፍላይ ማዘር ከዓ ጥዕና የብላን። ብፍላይ ኣብዚ ግዜ እዚ ባዕልኻ ተብልዓ፣ ባዕልኻ ተሽና። እወ፣ ኣብ ከቢድ ኩነታት ስለ ዘሎ በቃ ዋላ ክትወፅእ ከማን ኣየፍቅደልካን እዩ። ኣይኮነን ክትወፅእ፣ ዋላ ሙቪ ክርኢ ከማንስ ብዙሕ ክስታይ ኣይኮንኩን። እዚ ንሱን ተደራሪብዎ ዳርጋ ነዊሕ ተፈልየ ኣለኹ ሓቅኺ። ኦኬ። ነዊሕ ኮይኑ፣ ብፍላይ ካብ ፊልም ስድራስ ብዙሕ ኣይረኣናክን ብድሕሪኡ፣ ሓቀይ ነዚ። እወ። ያ፣ እወ። ብድሕሪኣስ እወ። ብድሕሪ ስድራስ ኣብኣ ከላ እያ ንሕና ዋላ ሳይረከብናላን ኣጋጣሚ። እወ። እወ። ዕድለኛታት ኣይኮናን ግን። ኣይኮናን፣ ናይ ብሓቂ። ኣነ ደሓን እምበር፣ ሕጂ ኣነ እምበር። ብሕጂ ደሓን፣ ኩሉ ነገር ተዓርዩ፣ ማዘር ምሕረት ኣውሪድለን፣ ኣሜን። ቆልዑት ጎቢዞምልኪ፣ ከም ዓባይ ሓፍትና ምሳኻ ክንሰርሕ ደስ ዝብለና እንድዩ። ደስ ይብለና። ተስፋ ንገብር ከም ምሳኻ ፍቓዱ። ክንሰርሕ። ከም ፍቓዱ። ህድሞና ነባሪት ሕጂ እውን ከምቲ ወትሩ ስራሓ ካብ ዘላቶ ንምዕባይ ዝሓለፈ ዓመት ዝገበረቶ እናቀያየረት ኣወዳድባታ እንዳመሓየሸት ክትመፀኩም ደገፍኩም ኣይተቋርፁ። ንኹላትኩም ከኣ ርሑስ በዓል ፋሲካ። በዚ ኣጋጣሚ እዚ ፊዮሪ ቅድሜና ከላሲ ምስ ናርዲ ኣብ ዝተፈላለዩ እዋን ኣብ ንራኸበሉ ሲ ኣሎ ከምዚ ገለ ጆክ ወይ ትደግሞ ባህሪ። ሓደ ካብኡ ኸ ናይ ፊዮሪ ኣብ ፊልም ቅኒት ሒዛታ ዝነበረት ገጸ ባህርያ። ሕጂ ተረኺብኪ ኢኺ፣ ሕጂ ክትደግሚያ ኢኺ። ክንደይ ዓመት ሰዲዳ መሲልኪ ነዛ ዘረባ? ሰብ እዮም ፊልም ቅኒት ተባሂላ ካብ ስራሕ ሲ ነዊሕ ዓመት እው ኮይኑ። ነዊሕ ብጣዕሚ። ብልምዲ ምስ ብራዘረይ ምናእሰይ ኣሎ ከምኡ ኢና። ሕጂ እታ ትዛረብያ ዘረባ ግዳም ሓደር ኮይኖም ሲ ምሸት ምሸት ይቆሩ ስለ ዝነበሩ ንዕኦም ካብ ሓልዮት ተበጊስኪ ኢኺ ትዛረባ ነይራ እታ ካራክተር ማለት እዩ። እሳ ሰኺራ መፅያ ገለ እንድያ ቆሪርኩም ዲኹም ገለ ኣብኡ ቆሪሮም ገለ እዮም ዝፀንሕዋ። በሉ እዞም ኣሕዋተይ ኣስመራ ምሸት ምሸት ናብ ባፅዕ ትቀየረልኩም እያ ትብሎም። ሕጂ ካብ ሓልዮት ተበጊሱ እሶም መታን ከይቆርሲ ምሸት ምሸት እታ ኣስመራስ ንባፅዕ ትቀየረልኩም ትብሎም። እታ ባህላ ብጣዕሚ መሳኺት ትዝክራ። ልክ ፅቡቅ ጌርክ ዳ ትገሚ ከምታ ትብልያ። ጥዑይ ጌርክ በልያ። እሳ ኦልሬዲ እታ መልእኽትስ ንሳ እያ ነይራ። ግን ብጣዕሚ ኣብኣ ከዓኒ ንፀልአክና ነርና ኣብኣ ዝኾነ። ዳርጋ ዝበዝሐ ከምኡ ካራክተር ዳ እንዳሃቡን እምበር። ኮራ እዩ ትገለ ኸዓ። እወ። ኮራ ኣፍ ገለ። ዋላ ሕሉፍ ሓሊፉስ ጓል ሓፍተይ ኣላ ዮላንዳ ትበሃል ኣብ ቤት ትምህርቲ ሓላየት ትመሃር ነይራ። እዛ ስፒሪቹዋል ፊልም ናይ ዮሴፍ ትብል ምሽ ተተርጒማ ኣላ። ሕጂ ኣብኣስ ሰይቲ ጶጢፋር ኮይነ ሰሪሕታ ተጋግዮ ተእስሮ ገለ ማለት እዩ። ሕጂ ሓሪቓ መፅያ ካብ ትምህርቲ ገለ ስቕ ኢልኪ እስኺ ተፅርፍና ኢላህኒ። እሂ ኢልያስ እታ ሓፍትኽስ ሕሉፍ ሓሊፋ ኣብ ናይ መንፈሳዊ ከዓ ዕዋላ ኮይና ትሰርሕ። ነቲ ትርጉም ማለት እዩ። ክሳዕ ክንድዚ ድዩ ጸሉ ኢለስ ብጣዕሚ ክስታይ ኮይነ። ሓራይ ፊዮሪ ሓፍተይ፣ ቅድሚ እታ ናብ ራብዐይቲ ሕቶ ምስጋርና ኣብዚኣ ናይ ኣውደ ዓመት ጊፍት፣ ካልኣይቲ ጊፍት ማለት እዩ። ቅድሚ እቲ ዓይነት እዚኣ ትሕሻ። እሳ ዶ ትሕሻ? ምረጽላ፣ እዚኣ ትሕሻ። ማለት ምሻላትኪ ኬክ ሒዛ ዘላ። Thank you. Thank you, thank you. መዓት ጊፍት እዩ። ብጣዕሚ እየ ዘመስግን። ሰላም ክቡራት ተኸታተልቲ፣ ህድሞና መቸም በጊዕ እናሓዘት ኣብ ገዛውቲ እናኸለለት ዝሓለፈ ልደት ብሮዛ፣ ኣብ ፋሲካ ድማ ብመረብ ብሃኒ ብኤረና መጺኣትኩም ነይራ። ሎሚ ዓመት ድማ ብፍልይ ዝበለ ኣገባብ፣ እንታይ ደኣ ሓንቲ ኣገባብ ኣሰልችያትኩም ከይትኸውን ብምባል ኣብ ህድሞና ስቱድዮ ኣብ ብህድሞና ጊፍትስ ትብል መደብ መጺናኩም ኣለና። ብሓባር ንከታተል። ቻው። ሕራይ ፊዮሪ ሓፍተይ፣ ኣብ ኣርት ዓለም ስኒ ከሲበዮ ትብልዮ ነገር ሲ እንታይ ኣሎ? ዓባይ ሕቶ እያ። ብጣዕሚ ከሲበ ጥራይ ድዩ እንታይ እሞ ክብለኪ እየ? ማለት ኣብቲ ኣርት ከለኹ ብዓቢኡ እቲ ማንም ሰብ ክረኽቦ ዘይክእል እቲ ሰሓቕ ድዩ፣ እቲ ኣብ ስእሊ ዘሎ ላይፍ፣ ኣብ ትሬን ዘሎ ኩሉ ብሓጺሩ ክትስእሎ ከለኻ ወይ ንስኻትክን ብዓቢኡ ከዓ ሕጂ ዘለኽንኦ እዩ። ኣዝዩ ባህ ዘብል እዩ። ዋላ ፊልም ርኢኻስ ካብቲ ፊልም ንላዕሊ እስቲ ብድሕሪ ድሕሪ መጋረጃ ዘሎ ዝተሳእለ እሱ ደስ ይብለኒ ንዓይ። በቃ ንድሕሪት ይመልሰካ ማለት እዩ። ካልእ ከዓ ሰብ ከሲበ ብጣዕሚ ዋላ ንእሽተይ ግዜ ትኹን እታ ዝሰራሕኽዋ፣ በዛ ንእሽተይ ግዜ ግን ብዙሕ ሰብ ብዙሕ ምሻሎ ፍቕሪ ብዓቢኡ ካብ ሰባት ከሲበ። ዋላ ገዲፍካዮ ከለኻ ብፍላይ ኣብዚ ግዜ እዚ ምስ ንእሽተይ ጸገም ኣጋጢማህን ዘላ ናይ ጓለይ ነገር ማለት እዩ። ብቴሌፎን ድዩ ዋላ ዝበጽሑኒ በቃ ብኣርቲስት እዩ ዝመልእ እቲ ዝበጽሐካ። ኩሉ ሰብ በቃ ደንጊጹ ክበጽሐካ፣ እቲ ሓሳቡ ከካፍለካ፣ ኣብ ጎንኺ ኣለኹ፣ ዝኾነ ነገር ተልዩ በቃ ኣብ ጎንኺ ክብሉኻስ በቃ ካብ ምሒር ምብዝሖም ውሑዳት ኢና መሪጽና ነቲ ጎፋውንድ ንምግባር ከማን ማለት እዩ። ሕጅስ እንቋዕ እባ ኣርቲስት ነበርኩ ኢለሲ ብጣዕሚ ተሓጒሰ። ሕጂ ኸዓ ክብሎ ዝደሊ ከማን ዋላ መወዳእታ እኳ ዝግባእ እንተኾነ እንድዒ ኣርቲስት ከምዚ ዘለኹሞ ቀጽሉ፣ ሓወይ ሓፍተይ እንዳተባሃሃልና፣ ንጽጉም እንዳሓገዝካ ኣብ ጎኑ ትኸውን። ምኽንያቱ ሎሚ ኣነ ጽባሕ ካልእ ክጽገም ከሎ ንዑ ኸዓ ከምኡ ማሲ ዕጫ እዩ፣ ዕጫ ኣይኮነን እዚ። ኣብ ህይወትሲ ሓጎስ ኣሎ፣ ሓዘን ኣሎ፣ ወይ ሽግር ኣሎ፣ መፍትሒኡ ኸዓ ኣሎ። ኩሉ እኳ ኣብ ትሕቲ ኣምላኽ እንተኾነ ናይ ብሓቂ እዩ። ኣብዚ መወዳእታ ግዜ ሰብ ናብ ገንዘብ፣ ናብ ሃብቲ፣ ናብ ንዋይ ጉያ ጉያ ዝብለሉ ዘሎ ግዜ ኣርቲስት እሞ ክፍሊትኩም ንፈልጦ ኢና። ግን በታ ዘላትኩም በቃ ክንሕግዝ በቃ ንደጋገፍ ክትበሃል ከለኻስ ናይ ብሓቂ እቲ ፍቕሪ ዘሎ ኣብ መንጎ ከምቲ ወይነይ ዝበለቶ እዩ። በቃ ኣይንፋለጥን ኢና እምበር በቃ ንፋቐር ኢና። ናይ ብሓቂ ከዓ ንፋቐር ኢና። ፍቕርኹም ከዓ ርእየዮ፣ ፍቕሪ ኣርቲስት ርእየዮ። ኣብ ትሕቲ ኣምላኽስ በቃ እቲ ዝዓበየ ፍቕርስ ርእየዮ እየ ሕጂ ብደገፍን ብኻልእን ማለት እዩ። ሕጅስ በቃ ኩሉ ሃሊኒ ፍቕሪ ተዘይሃሊንስ ጽልጽል ከም ዝብል ጸናጽል ምኾንኩ ከም ዝበሉ ሃዋርያ ጳውሎስ ፍቕሪ ተደይብልካስ በቃ ድምፂ ጥራይ ኢኻ ጽልጽል እንዳበልካ ኢኻ ትኸይድ። ስለዚ በቃ ካብ ኣርቲስት ብዙሕ እየ ከሲበ፣ ከምኡ ኸዓ ቀጽልዎ ይብል። ከምዚ ትብሎ ዘላ ሓፍትና ፊዮሪ፣ ጓል ዓመትን 11 ወርሕን ህፃን ጓልኪ ንኣስታት ዓመት ብሓንቲ ኩሊት ክትነብር ጸኒሓ። ሕጂ እውን ሓንቲ ሳምቡእ ጥራይ ትሰርሕ ምህላዋ ሰሚዕና እሞ ኣዝዩ ዘሕዝን እዩ። እቲ ምኽንያት እንታይ እዩ? እቲ ምኽንያት እኮ እዚ ክበሃል ኣይከኣልን እዩ። ንኣምላኽ ከዓ ስለምንታይ ፈቲንካኒ ኣይትብሎን ኢኻ። እግዚኣብሔር ኩሉ ግዜ ኣብ ስርሑ ጻድቕ እዩ። ምሕረት ክበካ ግን ትልምን። ጓለይ ከዓ ሃንደበት እዩ ክዳና ክቕይረላ ከለኹ ሃንደበት ኢዳ ሓፍ መሰበለሲ በዚ ሕብጥ ዝበለ ነገር ርኤ። እንታይ ዳ ኢሎ ተሓስክዎ በቃ ተሪር። ቅድሚኡ ኣይፍለጥን እዩ ነይሩ። ሽዑ ተጓይና ሕክምና ወሲድናያ። ጥረ ምዃኑ ነጊሮምና ማለት እዩ። እቲ ጥረ ኣብ የማናይ ኩሊታ እዩ። ምስቲ ዝነበረቶ ሽዑ ናይ ኮምፒውተር ናይ ገለ ምትንኻፋት ግዲ ኮይኑ በቃ ረስኒ ገይርላ ገለ ብዙሕ ናብ ቃንዛ ገጻ ከይዳ ማለት እዩ። ሽዑ ካብዚ ወፅያ ስጋብ ትገብር እውን ግዜ የለን። ኣብዚ ከዓ ይከኣል እዩ። ስለዚ ኦፕሬሽን ክትገብር ኣለዋ ተባሂሉ ሓደ ሱዳናውን ሓደ ኤርትራውን ነይሮም። ክንጓየ ከም ዘለና ነጊሮምና። እቺ ዋላ ንሱዳን ወይ ንኻልእ ክትፍትነላ ትኽእል ነርካ ኢኻ እቲ ጉዳይ ግን ኣዝዩ ሓፂር እዩ። በቲ ከዓ ሱዳን ከይዳ ሱዳናዊ እዩ ክገብራ፣ ኣብዚ ኮይኑ ከዓ ሱዳናዊ እዩ ክገብራ። እቲ ምሕረት ካብ ኣምላኽ እዩ። ጥበብ ዝህቦም ንሱ እዩ። ስለዚ ኣብ ትሕቲ ኣምላኽ በቃ ሓራ ኢልና፣ ኦፕሬሽን ምስ ተቆፅረት ከዓ መሊሶም ከዓ እታ ኪድኒ እታ ኩሊት ተታሒዛ ኣላ በቲ ጥረ ሰራውር ሒዝዋ ኣሎ። ስለዚ ኩላ እያ ክትእለ ከዓ ተባሂሉ መሊሱ። እንደ ከቢድ እዩ ፋልማይ ክትሰምዖ ከለኻ። ከመይ ኢላ ክትነብር እያ ትብል፣ ግን በቃ ብምሕረት ኣምላኽ ምስ ገበረት ፅቡቅ ኮይና ማለት እዩ። ነብሳ ተመሊሱ እግሪ ተኸይላ ፅቡቅ ኮይና ኣመስጊና ናይ ብሓቂ እግዚኣብሔር ዓብ ነገር ገይርልና። ኣብ ዓመታ ልክዕ ግን ቁሩብ ክትሓመም ጀሚራ። ኣነ እኮ ሰዓል ኢለ ወሲድያ ኣብዚ ናይ ማዕበስቲ ዓይነት ገይርላ። ምስ ከድና ከዓ ሳምቡእ ማዕበስቲ ገይራ ኣላ፣ ኣብ ሳምቡኣ ከዓ ማይ ዓይነት ኣሎ ኢሎምና። ተተመርመረ ናይ ሽዑ ክኸውን ይኽእል ኢሎምና፣ ምናልባት ወይ ብድሕሪኡ እውን ዝለሓኾ ክኸውን ይኽእል። ሕጂ እውን ሳምቡኣ በቃ ጥረ ኣብ ሳምቡኣ ርኢና ኣለና። ሕጂ እዛ ሓንቲ ሳምቡእ ሲ ኣይትሰርሕን እያ ደላ፣ በታ ሓንቲ እያ ደላ ኢሎምና ማለት እዩ። ከም ሰብ እየ ሰንብደካ ምሻሎ ሓንቲ ኩሊት እንዳበልናስ ሜሳ እታ ሓንቲ ኩሊት ከኣስ በቲኣ ተተንፍስ ዘላ እምበር እቲኣስ ተጠቂዓ እያ ዘላ ኢሎምና። እሞ እንታይ ክኸውን ምስ በልና በቃ ኣብዚ ዓዲ መሳርሒ ስለ ዘይብልና ብህፁፅ ክትወፅእ ኣለዋ። ናይ ምስትንፋስ ፀገም ኣለዋ፣ ብኦክስጅን እያ ተተንፍስ። ሕጂ በቃ ብህፁፅ ከምዚ ኢላ እውን ነዊሕ ክትቅፅል ስለ ዘይትኽእል ናይ ምድሓን ክእለታ 80% ኣሎ፣ 80% በፂሑ ኣሎ፣ ተጓየዩላ ኢሎሙና ማለት እዩ። ወላ ሓንቲ ክንገብር ኣይንኽእልን ኢና። እቲ ንገብሮ ሓደ ንኣምላኽ ሒዝካ ኣብ ትሕቲኡ ከዓ ንህዝብና ኣብ ደገን ኣብ ወፃእን ዘሎ ከምቲ ኩሉ ግዜ ንፅጉም እንዳሓገዙ ስጋብ ሕጂ ብዙሕ ነገራት ኣበርኪቶም ዘለዉ ህይወት ሰብ ዝድሕን ዘሎ በቃ ከምኡ ንግበር ተባሂልና ማለት እዩ። ጾርና ጾርኩም ኢልና በቃ ንህዝብና ሽግርና ነጊርና ማለት እዩ። ሕጂ እግዚኣብሔር ተፈቒድዎ ጓልና ናትና እያ። ይኣምን እየ ከዓ ተስፋ ኣለኒ ከም ትሓዊ። ጥራይ ከም ቀደሙ ህዝብና ኢደ ኢድካ ኢሉ ብፍቕሪ ከም ዝጀሚርዎ ዘሎ ኣብዚ ደለዉ ከይተረፉ ጀሚሮሞ ዘለዉ ከምኡ ከዓ እቶም ናይ ደገ ከምኡ ገይሮም ተሓጊዞምናስ ናይ ብሓቂ ጓለይ ከም ትሓዊ እምነት ኣለኒ። ኣጆኺ ፊዮሬ፣ ንኣምላኽ ኣይትፈትነኒ ትብሎን ኢኻ። ኣብኡ ተኮይኑ ትውክልትኻ ድማ ደይከኣሎ ነገር የለን እሞ ኣምላኽ ምሕረት ክህባ ነዛ ህፃን ቆልዓ ንሕና ንምነይ። ንኽቡራት ተኸታተልትና ድማ ከምዚ ንሰምዖ ዘለና ናይ ፊዮሬ ሓፍትና ፀገም ናትና ፀገም ብምዃኑ ድማ 50 ለሚን ንሓደ ሰብ ሸኸም ንብዙሕ ሰብ ድማ ሓንቲ እያ እሞ ኢደ ኢድካ ብምባል ትንፋስ ህፃን ነድሕን ክብል ፈቱ ኣነ በዚ ኣጋጣሚ እዚ ናይ ኩለን ብፆተይ ድሌት እውን እዩ። ብተወሳኺ እውን ኣብ ቀረባ እዋን ትወፅእ ቪድዮ ናይ ሓገዝ ናይ ጎፋውንድሚ ኣላ። ብምሉኡ ህዝቢ ኢደ ኢድካ ኢሉ ኣብቲ ዝኽፈት ናይ ጎፋውንድሚ ኣካውንት ንጓል ፊዮሪ ሓፍትና ህይወታ ንኸድሕን በዚ ኣጋጣሚ እዚ ይፅዋዕ ኣለኹ። ከም መበገሲ ድማ ቻነልና ህድሞና ነባሪት ንፊዮሪ ሓፍትና ከም ሓገዝ ተኾነታ ኢልና ድማ ሓንቲ ካብዘን መፅያ ዘላ ንብረታት ሓፃቢት ከም ሓገዝ ንፊዮሪ ሓፍትና በዚ ኣጋጣሚ እዚ ንውፊ ኣለና። በቃ ከምዚ ዝብሎ ዘለኹ እቲ ሰኸም ናባና እዩ፣ ካባና ናባና እዩ። ሎሚ ኣለኻ ንሕጉዝ፣ ንፅጉም ትሕግዝ፣ ፅባሕ ድማ ናባኻ እዩ። ስለዚ በዚ ኣጋጣሚ እዚ ድማ ንሓፍትና ኣብ ቀረባ እዋን ተሓጋጊዝና ንህይወት ሰብ ከነድሕንሲ በዚ ኣጋጣሚ እዚ ይፅዋዕ ኣለኹ። እወ፣ ከምዚ ሳሌም ሓፍትና ክትብሎ ዝጸንሐት፣ ምትሕግጋዝ ናይ ኤርትራዊ ባህሊ እዩ እሞ፣ ናይዛ ህጻን ህይወት ድማ ናይ ምድሓን ሓላፍነት ስለ ዘለና፣ ኩላትና ዓዓቕምና ክነወፊ ይላቦ ማለት እዩ። ካልእ ድበሃል ነገር የለን። ፍቓድ ኣምላኽ እዩ። ኩላትና ተተሓጋጊዝና ድማ ዘይተሓውየሉ ኣብነት የለን። ፊዮሪ ሓፍተይ ድማ ኣጆኺ፣ ኩሉ ፍቓድ ኣምላኽ እዩ። ጓልኪ ክትሓቑፊ ቅዱስ ፍቓዱ ይኹነልና። ኣሜን፣ ኣሜን፣ ኣሜን። ኩለን ከምዚ ክብልኦ ዝጸንሓ እዩ። ብጣዕሚ ዘገርም እዩ። ህይወት ሰኣን ነንእሽተይ ፐኒ ኣዋጺኻ ህይወት ምድሓንሲ ህይወት ክንከስር ብጣዕሚ ከቢድ እዩ። ስለዚ በጃኹም ኩላትኩም ነንእሽተይ ደዋጽኹማ ንዓ ዓባይ ሓገዝ እያ እሞ ዘዘለና ዓቕሚ ንሓግዛ። ፊዮሪ ኸኣ ንጓልኪ ሙሉእ ምሕረት ከውርደላ ኣምላኽ ናይ ሙሉእ ሰብ ሙሉእ ተስፋ ኢና። ኣሜን። ንኤርትራውያን ዝሓድሽ ነገር ኣይኮነን። ብኸምዚ ክንደይ ህይወት ከም ዝደሓነ ንፈልጥ ኢና። ባህልና እዩ፣ ልምድና እዩ፣ ንፈልጥ ኢና ኩላትና። ስለዚ ፊዮሪ ሓፍተይ፣ ክሳብ ኤርትራዊት ዝኾንኪ ከም ዝተገብረ ሕሰብዮ፣ ምሕረት ከም ዝረኸበት ጓልኪ ሕሰብዮ ክብለኪ ይደሊ ኣነ። ናይ ብሓቂ ሙሉእ ምሕረት ይግበረላ። ኣሜን። ካልእ ዝብሎ የብለይን። ኩሉ ብኢድና እዩ ዘሎ። ኣብ ኢድና ዘሎ ከዓ ሰይጣን ኣይከኣሎ። እሞ ሕጂ ናብታ ናይ ዕጫ መደብና ንኸይድ። ትህድሞና ትብል ናባር ንኸይድ። ኣብ ካልኣይቲ ሓጻቢት ከዓ ደሊና ትኾን ሕጂ። ክልተ ሓጻቢት ሒዝኪ ትኸዲ ትኾኒ ገዛ። በስራት ካብ ኦሊቪያ ቤት መሸጣ ሰብ ሰርሖ ጸጉሪ ርእሲ ደቂ ኣንስትዮ ዱባይ። ኣየንኡ ትመርጻ? ዮሃና፣ ዋው፣ ከምሕረላ። ኣሸንዳ፣ ኣብየት፣ ኣብየት ቁንጅና። ሻውል፣ ግርማ ሞገስ ዝብልኹም ከምዚ እዩ። ሓረግ፣ ኦ፣ እምበር ሓረግ ሓረገ ወይኒ። ሸዊት፣ ሓቂ ብሓቂ ሸዊት ለብዘበን ክረምቲ። ቢሻ፣ ኦኦ፣ ካብ ወርቂ ናጥን ማዕዶ ኾን ይህልዎ? ኣልባሶ፣ ዘኪሬ፣ ተቖነንዮ ኣልባሶ፣ ዘመን ክንምለሶ። ልዋም፣ ልዋም ይግበረልና። ወድሓንክን። ኣድራሻና ድሕሪ ህንጻ ዓባስ፣ ከባቢ ጎልድሹ፣ ቁጽሪ ገዛ 08፣ ቁጽሪ ስልኪ 0097 15 28 53 95 03 ወይ 0097 15 28 67 68 21። ኦሊቪያ ቤት መሸጣ ኣርቲፊሻል ጸጉሪ ርእሲ ደቂ ኣንስትዮ። ብደሓን ምጻእ። ሕራይ እምበኣር ክቡራት ተኸታተልትና፣ መደብና ቀጻሊ እዩ ዘሎ። ሕጂ ድማ ናብቲ ናይ ዕጫ መደብ በጺሕና ኣለና ማለት እዩ። ሕጂ ፊዮሪ ሓፍተይ፣ ኣብዚኤን ሰለስተ ጣውላ ዝረኣያኺ ዘለዋ፣ ብምሉእ እዚ ኣብዚ ገዛ ዘሎ ንብረት ኣብ ነፍሲ ወከፈን ተጻሒፉ ኣሎ ማለት እዩ። ሕጂ ኦድየንስ ይርእይዎ እዮም፣ ኣብ ብግልባጡ ማለት እዩ፣ ተጠቂዕሉ ኣሎ። ንሕና ኢና ደይ ንሪኦ። ሕጂ ካብዚኣ ክትመርጺ እንተ ደኣ ደሊኺ፣ በዚኣ ኮይንኪ ክትመርጺ። እንድሕር ነዚኣ ሓሊፍክያ ግን ክትርእዮ ስለ ዝኾንኪ ኣይትምለስን ኢኺ። ካብታ ድሕሪኣ ደላ ኢኺ ክትመርጺ። ኦኬ። ንዓ እንተ ሓሊፍክያ እውን ንድሕሪት ኣይትምለስን ኢኺ። ካብታ ሓንቲ ኢኺ ክትመርጺ። ዕጫስ ደሓን፣ በጊዐ ሒዘ ገዛይ ክኸይድ ሕሸኒ ተልኪ ከኣኒ፣ ኣብታ ቅድሚት ኣላ ሴድያ ናይ ቆልዓ ትሪኣ ደለኺ? ኣብኣ በጊዕ ኣላ፣ ጽብቕቲ በጊዕ። ሕጂ እንታይ ምርጫኺ? ዕድለይ ክፍትን። ምርጫ ሕሸኒ። በቃ። ኣብዚኤን ሰለስተ ዕድል ኣለዋ ማለት እዩ። ሓንቲ ኢኺ ክትመርጺ ካብ ሰለስቲኤን፣ ኣብቲኤን ኣርባዕተ፣ ኣብቲኤን ከዓ ሓሙሽተ እየን መስለኒ፣ ሽዱሽተ ኣለዋ። ሕጂ ምርጫ ናባኺ እዩ። ቅድሚኻ ዘሎ መቸም ጎሲኻዮ ኣይትኸይድን ኢኻ። ነርክሞ? ማእኸላይ። ደሓን ኢኺ ዶ? እሞ በል ሃየ። ሕራይ። ከመይ? እዛ ቅድሚኻ ደላ ጣውላ ከመይ? ቅድሚኻ ዘሎ ጎሲኻ ይሕለፍኒ ትብል ጸኒሓ። እወ። ኦኬ። ኣብዚኣ ትሕሸኪ ቀዳመይቲ? ከይተዓስብ እዛ ቀዳመይቲ ትሕሸኒ። በቃ፣ ሕራይ። እዛ ካልኣይቲ ደላ። እዛ ማእከለይቲ? ሕራይ፣ እስከ ባሱ ኣርእይና። እዚኣ ናትኪ እያ። እሺ። ገለ ዓይነት ዕድል ናይ ብሓቂ። ወርቂ ዶ ኮይኑ? ቀዳመይቲ ብሽክለታ ነይራ። ታሕተኸ? ሳልሰይቲ ኸኣ መቐመጢ ቲቪ። ደሓን እየን፣ ካብ ንሕድሕድ ኣይሰናነፋን እየን ነይረን። ዝበለጸት በጺሓትኒ እምበር። እዋ፣ እንቋዕ ሓጎሰኪ። ርሑስ ኣውደ ኣመት ከኣ። ኣሜን፣ ኣሜን። ንዓኺ፣ ንስድራኺ። ኣሜን። ንጓልኪ ከኣ ምሉእ ምሕረት፣ ተሓኪማ ብሰላም ናብ ዓዳ ትመለስ ይግበራ። ኣሜን፣ ኣሜን። ኣነ ከኣ ብጣዕሚ እየ ዘመስግነኩም ኩላትኩም ኣርቲስት፣ ብፍላይ ድማ ህድሞና ኢንተርቴይንመንት፣ ዲኣር፣ ኩሎም ብሓፈሻ ክገልጾም እንተኾይነ ክበዝሑኒ እዮም። ኩላትኩም ካባኹም ጀሚርኩም ኩሉ ኣርቲስት ብጣዕሚ እየ ዘመስግን። ህድሞና ከኣ ሽግረይ ሽግርኩም ጌርኩም ብምቑጻር ዋላ እዚ ኩሉ ነገር ካብ መጀመርያ ስጋብ ሕጂ ዝገበርኩምለይ ብጣዕሚ እየ ዘመስግን። እግዚኣብሔር ዕጽፊ ይባርኽኩም ይብል። ኣሜን። ሕራይ ክቡራት ተኸታተልትና፣ ኣብ ርእሲ ዓንተወይ ሳሌም ዝበለቶ፣ ንህድሞና ወኪልና ተሓጻቢት ወሲዳ ነይራ ማለት እዩ። ሕጂ ድማ 32 ኢንች ስማርት ቲቪ ተዓዊታ ኣላ። ስለዚ ፊዮሪ ሓፍተይ፣ እንቋዕ ሓጎሰኪ። ሓጎስ ኩላትና። ርሑስ ኣውደ ኣመት፣ ኣሜን። ምሳኽን ምስ ደቅኽን፣ ኣሜን። ስድራ ቤትክን ማለት እዩ። ኣሜን፣ ኣሜን። ነዴኽን ንጓልክን ድማ ሙሉእ ምሕረት ይግበረልና። ኣሜን። ባቲ ሓፍተይ፣ ኩላትክን ቴንክ ዩ፣ ብጣዕሚ እየ ዘመስግን። ኩላትኩም ኣሕዋተይ፣ ክብረት ይሃበለይ። እዛ ቲቪ ገዛ መፂና ኢና ክነብፅሐልኪ። ከይተኸብደኪ ሕጂ። ኮላይ ተሓጻቢት፣ ኮላይ ተሓጻቢት። ኣብኡ ከለና ከዓ ናይ ኣውደ ኣመት ምሳኹም ንውዕል። ብጣዕሚ ደስ ይብለኒ፣ ደስ ይብለኒ። ብሃንቀውታ ክጽበ እየ። ደሓን ሓሪዶም እዮም። ኣብ መንጎ ኮይና ኣምፂናያ እንዳሰረሐት። ብዓቢኡ ንዕድሜና ኣኽቢርኪ ኣብዚ ምርካብኪ እንዳመስገናኪ፣ ሕጂ እውን ካብ ሕክምና ኢና ኣውፂና ኣምፂና ኣብዚኣ ካብ ግዜኺ ተቓፂፅናኪ ፊዮሪ ሓፍተይ። ግድን ከዓ ክትብሊ ስለ ዘለኪ ናይ መወዳእታ ናይ ዮሃና በጋጣሚ ኣውደ ኣመትን ዒድን ዮሃና ክትብልልና። ሕራይ፣ መጀመርያ ነቲ ትንፋስ ኣብ ኣፍንጫና ኣብ ኢዱ ዝሓዘ ሰማይ ብዘይ ዓንዲ ዘቖመ እግዚኣብሔር ኣምላኽ ክብርን ምስጋናን ንዑ ይኹን። ካልኣይ ኣብ ትሕቲኡ ንሙሉእ ስድራ ቤት፣ ሙሉእ ኣርቲስት፣ ኩላትኩም ህድሞና ኢንተርቴይንመንት ብዓቢኡ፣ ርሑስ በዓል ፋሲጋን ዒድ ኣልፈጥርን ይግበረልና ይብል። ብጣዕሚ እየ ዘመስግን። ካብ ሆስፒታል እየ መፅየ ከምቲ ዝበልክዮ፣ ማለት ንዓኹም ዝኸውን ምድላዋት ከማን ኣይገበርኩን። ብጣዕሚ እየ ዘመስግን ግን፣ ርሑስ በዓል ይግበረልና። ኣሜን። ኣሜን። በል ሓራይ ፊዮሪ ሓፍተይ፣ ካብ ግዜ ከይንቃለጠካ ሕጂ ከኣ ይጽበዩኺ ስለ ዘለዉ፣ ገንዝበልና ገዛ ክነምፀልኪ። በቃ፣ በቃ። ቴንክ ዩ፣ ቴንክ ዩ። ብጣዕሚ እየ ዘመስግን። ሕራይ፣ ሕራይ። ቴንክ ዩ፣ ቴንክ ዩ። እሺ፣ ሰላም ተኣራእካ። ብዝያዳ ካብዞም ንሰርሖም ዘለና ስራሓት ብዝበለጸን ብዝዓበየን ምእንታን ከነቕርበልኩም፣ ኣብቲ ህድሞና መምበርሺፕ ዝብል ዌብሳይትና ኣባላት ብምዃን ኣተባብዑና። ህድሞና መምበርሺፕ። ክቡራት ተኸታተልትና፣ መደብና ኣብ ምዝዛሙ እዩ። ተሪፋትና ዘላ እዛ ኬክ ብሓንሳብ ምቑራስ እንድያ። ቅድሚኡ ግን እቶም ትኽእሉ ዘበልኩም፣ ከምቲ ኩሉ መዓልቲ ደጋጊምና ንብሎ፣ ኣብ ህድሞና መምበርሺፕ ኣባላት ክትኮኑ እዩ ዕድሜና ማለት እዩ። ናርዴ፣ ትብልዮ ኣለኪ ዶ ዋላ ናብዛ ምቑራስ ክንኣቱ? ሳሉ። ዋ፣ ኣነስ እንታይ እየን ረሲዐን ክብል ጸኒሐ እሞ፣ ብዓቢኡ ከምዚ ኢልና ማዕሪግና ነዚ ክዳውንቲ ዋይ፣ ኣብ ቅልጡፍን ብስሉጥን ሰፍዮም ክንምዕርግ ዝገበሩና ኤችዲ ፋሽን ኣዚና ኢና ነመስግን። ንዝያዳ ሓበሬታን ከምዚ ናትና ኸኣ ተኸዲንኩም ማዕሪግኩም ንክትውዕሉ ቁጽሪ ቴሌፎን ኣብ ታሕቲ ክንገብር ኢና። ካልእ ኣሎ ድዩ? እወ። ብዓቢኡ ምስጋና ንኣራራት ሬስቶራንት፣ እንዳ ገብረትንሳኤ ፓስቸርያ፣ ኤችዲ ፋሽን፣ ነዞም ቀረጽቲ፣ ኣለይቲ፣ ዳይሬክተራት ናይ ስራሕ ድማ ምስጋና ይኹኖም ማለት እዩ። ካልእ ድማ፣ ዝያዳ መደብና ክዓቢ፣ ካብዚ ብዝበለጸ ካልእ ስራሓት ሒዝናልኩም ንኽንመጽእ፣ ደገፍኩም የድልየና እዩ እሞ፣ ኣብ ህድሞና መምበርሺፕ መምበርስ ክትኮኑ ኢና ንላቦ። ብዝተረፈ ምሳና ኮይንኩም ነዛ ፓናቶነና ንዕድመኩም። ናርዲ ክፈትልና እስከ ጃኻ። ዝኸፈተት ትኽፈታ ጥራይ ቆራሪስክን ገለመለ። ሕግዘኪ ዶ? ኣብያትኪ ዶ? መንቁርያ እንዶ ብላዕሊ። እንዳ ገብረትንሳኤ ኸኣ እዚኣ ኣላቶም። ሕትምትምትምትም እዮም ደብሉዋ በቃ። ዋ ግድን እዮም ከዓ ክሸፋፍንዎ ክሳብ ቀረቦም ከዓ ክሳብ ርሑቕ ቦታታት ካብ ጫፈ ጫፍ ናይ ኤርትራ ቦታታት እዩ። ወበቐሊሉ ክስታይ ክኸውን የብሉ። ኦኬ። እውይ እንዳ ገብረትንሳኤ ረኣዩ ዛባኮ። ኣቲ ብናተይ ብፅፉፍ ተኸፊታ ነይራ በዝቲ። ሾርት ሜተድ ይበሃል እዚ። እዋይ። ዋው። መስቀል። እዚኣ ብፍሉይ ንፋሲካ ተባሂላ ትዳሎ። ናይ ፋሲካ ምቁር ሕብስቲ። ኮሎምቦ ትበሃል ከዓ። እዋ ኩላህና ኢና። እተን ዓበይቲ ቁረሳልና እምበር። ንዕኖ ክነግረኪ እቲ በረኸት ብኢድካ ተተኻፊልካ እዩ ፅቡቕ እዩ ዝበሃል። ናይ ብሓቂ ማለት ዋላ ይብሉ እዮም ሕምባሻ ብካራ እንጌራ ብካራ ሲ ኣይቁረስን እዩ እዮም ዝብሉ ኣቦታትና። ብኢድካ እዩ በረኸት እዩ ዝበሃል እሞ እዋ ኢደ ኢድካ ንበላ። ባርኽልና በሊ እንታይ ደኣ ሳሊ ሓፍተይ ሽዑ ንሕና ከዓ። የቐኒለይ ክብረት ሃበለይ ከምዚ ዕድል ክትባኒ ኣነ ክባርኸልክንሲ ዋ የቐኒለይ። ዓቢ ጸጋ እዩ። ተዓዘብትና ኣፎም ማይ ክመልኡ። እዋይ ዋላ ንሕና በቃ። ምስታ ቡኖም እንዳሰተዩ። ምቁር ሕብስቲ ኣዝዩ ጥዑም፣ ብጣዕሚ ጥዑም። ብጣዕሚ ኣብዚ እውን ናይ ፍረ ዱባ ኣክሰሰሪስ ኣለዎ ብላዕሊ ዝሪኦ ዘለኹ ምቑረስ ኣባ ወደካ። በቃ። እሞ ቅድም መደብና ክንዓጹ እሞ ሽዑ ጥዑይ ጌርና ንበልዕ። እዎ ግን እሞ ኣብኣ ከለኽንሲ ብጣዕሚ እባ ክቕየሙና እዞም ተዓዘብትና ንሳድዮም ጥራይ ዲኽን ተብልዓ ክብሉና። እዚኣ ድማ ንዓኹም። ንዓኹም። ርሑስ ኣውደ ዓመት። ኣብ ካልእ መደብ ኣራኽበና። ቻው። ቻው። ቻው።